زگزای گزای کومیو آمیچه هفته کومی لما عدت تمالی سمت ایلکو تقفی اکم نیره یرد آنیو گل مکنیات های قربنه مکنیاتوم ات مکنیات کتسالی حد اینت سلزو کنه مالتیو حد اینت یاو فامیلی لو سرحلو گللو بیزی سلزو کن کویز بل کلی گیزه لکه کمایان زلح جون مالتیو لما عدت گل تمالی سمت ایلکو مالکو مکنیاتوم حد حباری تاتت ከበይቱ ደልዩ ዘደልዩ ሰባት አለው ኢሌ ስለዚህ አመን ይመጽ ማለት ነው ይመጽ ከማን ሄጂ በቀጻሊ ከመጸኩ ሜለ ሐሲበለኩ ብዙ ኮነ ሄጂ ጾማቲው ሎ ጾም ስለዚህ አተወ አንተ ሀበሬታ ስለዘላትኒ ና ከመሐላልፍ መጤለኩ ማለት ነው ከም ትፈልጡዎ አብጾም ጊዜ ዝኮነ ነገር ናይ እንስሳት ትሕስቶ ዘበለ ማለት ይንቋ ሆጣባ ስጋ ገለመለገለ አይነ ምገብኒና እቶም ንጸውም ማለት ነው አናይ ኮንኩን እቶም ንጸውም ንጥቀም ከመዋይን ጠቀምኒና ማለት ነው ግን ከሞ ከይን ወሰድ ኮለና ኩሊ ጊዜ ድማኔ ነፍስና ድማ ከይን ሐሲ ማለት ነው ንጸውም ኮለና ነፍስና ድማ ከይሐሰ ማለት ነው ምክንያቱም ጾም ማለት አነ ማተ የዝነግራኩም ዘለኩ ምክንያቱም አነ ሃይማኖት አጥብቄ አይዞኔ ሃይማኖት ካልቸር ባህልዩ ኢለ ስለዛ አመን አቦይና ደን ሂዞ ሞዘመጹ አቦ ፎሎ ይገብር ማለት ዝልወጥ ነገር የለን ምክንያቱም ማንንም አብሰማይ በጽሁ ሪኡ ካለ ነገር አሎ ይሉ ዝፈጠረልና የለን ኢለ ስለዛ አመን አብዛ ምድሪ ኩላህና ከንፈጠር ኮለና እቶም ህንዲ ናቶም ሂዞ የሚፈጠሩ ቶም ቻይና ናቶም ሂዞ የሚፈጠሩ ቶም ጻዱ ናቶም ሂዞ የሚፈጠሩ እቲዮን እና ድማኒ ናትና ሂዝና ንፍጠር ኢለ ስለዚህ አመን እሳ ሂዜ ይቅጽል ማለት ነው ግን በጣም ውሽጥ አቴስ በዛባ ተሃይማኖት አይፈልጠኔ ብዙሁን ኢንተረስቱን አይኮንኩን ማለት ነው ጥራህ መእማል ትዝበለጸ እት አገዳሲ አቦካና ዴካን ዘመሐሩካ አሰርተት እዛዛት አት መጽሐፍ ቅዱስ ዘሎን እንደገና ድማኒ እት ምእማን ማለት ነው እሱ አለ አቦቱኡ ማለት ነው በጣም አከሙን ናይት ካለ በጣም ሪስፔክት ይገብር ማለት ነው ትናትና ግን ትናቴ ግን ከሙ ፎሎ ይገብር ማለት ነው ብዙ ኮነ ብዛባተ ሃይማኖት ማለት ነው ብዙ ስለዘይፈልጥ እዚ ክብል አይከልኔ ግን አብት ኩንጾውም ኮለና ናት ያታሐሳስባ ያብዚ ያዘቀምት ዘልኩ ናት ያሐሳቢው ኩንጾውም ኮለና ነፍስና ክንቀጻ አለና ማለት ነው እንበር ክንጸድቅ ይልና ይኮነና ነጂ ሎም እዚ ጾም እዚ ጾውም አለኩ ምክንያቱም ነፍሰይ ድማኒ ስለዝገጀፈ ነፍሰይ ንክቀጽ ይለምበር ንክጸድቅ ይላይ ኮነ ንክጸድቅ አነ ጽቡቅ ነገር ከገብራለኒ ማለት ነው ጽቡቅ ነገር ብከሙ የዛአመል በቃ ጽቡቅ ነገር በመግባር ከጸደቀ እንበር ስለዚ ጾምኩ ከጸደቀ አይብልኔ ማለት ነው ትምጻም ግን አይተ ሃይማኖት መከተል ምን ታይሽሙ መስመር መንገዲ ስለዚ ኮነ ድማኒ ንሱ ድማኒ ነክብሮ ማለት ነው ብዙ ኮነ ብዙህ ብዛአቡ ሳይከይብለኩም እዝማታይ ሐሳቢው ከምትኩል ጊዜ ዝብለኩም ማለት ነው ብዙ ኮነ ለማአልቲ ሂዘልኩም ዝመጻኩ ለከቆሙ ክንጾውን ኮለና ነፍስና ከይ ህሰ ከይ ጉዳ ልብና ከይ ሐመም ሽኮር ዘለና ሽኮር ከይብርታአና ቶም ጨጎራ ዘለና ቶም ሳምቦ ዘለና ቶም ኩሉ ነገር እቱ ኦርጋን ናይ ነፍስና ማለት ነው ከይ ህሰ መግብ የለና ማለት ነው ቪታሚናት የለና ማለት ነው ጾም ስለዚህ ኮነ ነፍስና ክንጎድ ክንመውታለና ክንህነቃለና ገለመለ አይኮነን ማለት ነው ግን ከማን ገለገሊ ኦምኩሉ ሰማአኩዎ ከምትጾውም ዘለከስ ሰብከ ይፈልጠካስ ገጽካ ተላካ ከይብል መጽሐፍ ቅዱስ ይብሉ አናቤና ይጥቅስ ከምዘሎ ከይተሃቱኒ ዘሰማአኩዎ ይዘዛረብ ዘለኩ ከምትጾውም ከማን ሰብከ ይፈልጠካ ይብሉን ከምትጾውም ከማን እዚ ገጽካ ክትላማ መጻለካ ይብል ማለት ነው ስለዚህ ቡከሙዩ ግን ለማአልቲ ዘረባ ከይብዛልኩም ናይ ጾም ጸባ ይዘልኩም መጽየለኩ ናይ ጾም ጸባ ናይ ኦትስ ጸባዩ ከምትትሪዎ ኦትስ እዚ ሃብረድሪክ ማለት ነው ሃብረድሪክ አጃ ናይ ኢትዮጵያ ማለት ናቱ ጸባዩ እዚ አብ ጸባ ክንጥቀመሉ ንክእል አፍሊና ክንሰትዮ ንክእል ብዙሕሉ ክንሰትዮ ንክእል ማለት እዩ ብጣዕሚ ብጣዕሚ ጥዑም ብፍላይ ከምዚ ቁሪ ክኸውን ከሎ
ቆር ከካውን ኮሎ ማለት ነው ካብዝሂ ሻሂ ቡን ገለመለን ነፍስና የሐሲየና ምስት ጾምና ብዙ ጾመ ነፍስና ሻሂ ቡን ጥራህ እንደገና አውድማ ሽኮር እንደሐወስና ስለዚ ኮነ ነት ጠእናና ዘሐስን ከይከውን እዚ ክንጥቀም ንከሊና ከምዚ አይነት ዝተፋላለየ አይነት አሎ እትባኮ ክፋላለየ ክእልዩ ግን እትጸባ ናይ ኦትስ ጸባዩ 1.5 አሎ 3.0 አሎ 0.5 አሎ እትናቱ ቅብአቱ ማለት ይፋት ትሕስቶ ናይፋት ናቱ አውሎ ማለት አነ ኩሊ ጊዜ 1.5 የዝገዝ ማዕከላይ ዝኮነ ማለት እት 0.5 ምንም ፌት ስለዘይብሉ ፋት ስለዘይብሉ ብዙሕ ጣዕሚ የብሉን ማለት እዩ ካልኣይ ድማ እቲ ነብስናውን ፋት የድልዮ እዩ ከምዚ ዘርጉድ ገለመለ ዘይኮነ እቲ ነብስና ቅብኣት የድልዮ እዩ ማለት እዩ ቀፃሊ ዘይኮነ ዘድልየና ቪታሚን ሓደ እቲ ቅብኣት ኣብ ነብስና የድልዮ እዩ ስለዚ 1.5 የዝገዝእ እቲ 3 ድማ ብጣዕሚ ብዙሕ ፌት ድማ ኣይኮነኒ ማለት እዩ ብዚ ኮነ ዝተፈላለየ ካርቶን ኣሎ ኣብ ዝተፈላለየ ድኳን ኣሎ ኣብ ዝኮነ ድኳን ናይ ሱፐርማርኬት ከምዚ ኣሎ ጥራሕ ኣብቲ ሂላ ናይ ኦትስ ድሪክ ዝብል ሃብረ ድሪክ ብሽወደን ድማ ሃብረ ድሪክ ኣለና ማለት እዩ እዚ ብፍላይ ምሸት ድራር ከይንድረር ማለት እዩ ኣብ ድስቲ ካብዚ ሓንቲ ኩባያ ኣፍሊሂና ወይ እዚ ካርዲምማ ወይ ድማኒ ቀረፋ ወይ ድማኒ እዚ ሄል ወይ ድማኒ እዚ ኣልጫ እንታይ ሽሙ ጉርክማይ ብእንግሊሽ ጠፊእኒ ማለት እዩ ጠፊእኒ ያ እዚ ማለት እዩ እዚ ሕሩድ ማለት እዩ ሕሩድ ጉርክማይ ኣብቲ ቱራሚክ ኣብ ምዚ ማለት እዩ ኣብ ድስቲ ጌርና ክንሰትዮ ከለና ብጣዕሚ ጥዑም ነብስና ሙቀት ይስምዖ ማለት እዩ ከምኡውን ኣብ ቡን ኣሎ ቡንም ክንጥቀም ከለና ብፀባ ንሰቲ ቡን ካብዚ ክንወስድ ኣለና ወይ ድማ ኣብቲ ድኳን ናይ ኦትስ ድሪክ ኣሎ ናይ ኦትስ ፀባ ኣሎ ግን ስፔሻሊ ፎር ኮፊ ዝብል ኣሎ ድማ እንድሕር ብዝያዳ ንቡን ጥራሕ ደልኩም ማለት እዩ ከምዞም ሸወደናውያን ንቡን ጥራሕ ኢሎም ዝገዝእዎ ማለት እዩ ስፔሻሊ ፎር ኮፊ ዝብል ኣሎ ማለት እዩ ንሕና ግን እዚ ሁለገብ ስለ ዝኮና ማለት ዝኮነ ወይ ፀባ ክንሰት ንደሊ ወይ ብዙሕሉ ወይ ኣፍልሂና ወይ ኣብ ፀባ ወይ ኣብ ቡን ስለንገብር ማለት እዩ ኣብ ፀባ ኢለ ይቅሬታ ወይ ኣብ ሻሂ ወይ ኣብ ቡን ስለንገብር እዚ ንገዝእ ማለት እዩ እዚኣ ሕጂ እዚ ፀባ እዩ ርጎ ድማ ሒዘልኩም ኣለኩ እዚ ድማ ፀባ ክሪዮ ይመስገን ከምዚ ሶሪ እዚኣ ፀባ እያ ማለት እዩ ናይ ፆም እዩ ርጎ ድማ ኣለግና ልክ ከምኡ ናይ ኦትስ እዩ ናይ ኦትስ ርጎ እዩ ሃብረ ጉርት ይብል ኣሎ ዮጉርት ይብል ኣሎ ናይ ሽወደን ማለት እዩ ካርት ድማኒ ናይ ካልእ ቋንቋ እዩ ሃብረ ካርት ኣሎ እዚ ድማ ርጎ እዩ ማለት እዩ እዚ ድማ 100% ቬጎ እዩ ቬጎ ማለት ቪጂቴርስ ዋላ ሓንቲ ነገር የብሉ ናይ ፆም እዩ ማለት እዩ ናይ ፆም እዩ ማለት እዩ እዚኣ ድማ ቢኬሪ ቀሪበላ ኣለኩ እርጎኦ ማለት እዩ እዚ ረአይዎ ሃፊስ እርጎኦ እዚ ድማ ኒ ናይ ፆም እዩ ኣብዚ ኣድቦ ፆም ዝበሃል እንታይ ፀባ እንተደሊና ፀባ የምፅኡልና እርጎኦ እንተደሊና እርጎኦ ኣሎ ዝኮነ ነገር እንቋቁሖ እንተደሊና ናይ ቪጀቴሪብል እንቋቁሖ ኣሎ ይገርመካ እዩ ብጣዕሚ በቀ እንጂ እዚ ይፀውም ኣለኩ ኣነ ክትፈልጦ ብዝያዳ እዚአን እየን እርጎኦን ፀባን ማለት እዩ እዚ እውን እቲ ፓኬት ዝተፈላለየ ክከውን ይክእል እዩ ግን እንድሕር ናይ ኦትስ ዮጎርት እንድሕር ኢልኩም
ኣብቲ ድኳን ክሪእኩም እዮም ኣብቲ ሂላ ድማ ክረክቡ ወይኩም ማለት እዩ። እጂ ሓደሓደ ኮመንት ካብ ሰማዕኩዎ ማለት እዩ ካብ ሓደሓደ ሰባት እንታይ ይእመን እዚ ኣይእመንን እዩ ክብሉ ትሰማዕኩዎ ኣሎ ማለት እዩ። ሓደሓደ ሰባት ክነግሩኒ ከለዉ እንታይ ይእመን እዚኦም ከገለ የእትዮምሉ ይኮኑ እንታይ ከገለ ከብልኡናዮም ከመይ ገይሩ ዝርግኦ ኮይኑ ከመይ ገይሩ ዝፀባ ኮይኑ ክበሃል ሰሚዐ ኣለኩ ማለት እዩ። እጂ እዚ እንታይ እዩ እቲ ኣተሓሳስባና ፍልልይ ኣለዎ ኣብ ዓድና ናብዝን ማለት እዩ። ምክንያቱም ኣብዚ ዓዲ ነዚያ እዚያ ኩላ ቬጋንያ ኢለ ብዙሕ ሰብ ኣለርጂ ዘለዎ ሰብ ኣሎ ክመውት ዝክእል ሰብ ኣሎ ዝኮነ ነገር በሊኡ ክሓምም ኣብ ዓራት ተደቢኑ ኣብ ዊልቸር ኮፍ ዝብለሉ ዝክእል ነገር ኣሎ ማለት እዩ። ኩሉ ሰብ ሓደ ኣይኮነን ማለት እዩ። እጂ ኣነ እዚ እንቋቁሖ የብሉን ኢሎምኒ ገይሮምሉ እንተዝኮኑ እንድሕር በሊ እዩ ሓሚመ እቲ እዳ ነቲ ሃገር እዩ ማለት እዩ። ምክንያቱም ኣነ እንድሕር ሓሚመ ሰራሕተኛ ክቆፅሩለዮም ሕክምና ብጥራዩ ክከፍሉለዮም ክንደይ ሚልዮናት ከጥፍኡለዮም ገለ ክብሉ እዮም። ስለዚ እቲ ፀገም ስለዝበዝሕ ኣይገብሩሉን ማለት እዩ። ምክንያቱም ዝሓምም ሰብ ስለ ዘሎ ማለት እዩ። የብሉን ኢሎም እንደር ገይሮምሉ ሲ በሊኡ ዝሓምም ሰብ ኣሎ ማለት እዩ። ስለዚ ነቲ ዝሓምም ሰብ ድማ እዳ ናብቲ ሃገር ስለዝመፅእ ከምቲ ዝበልክኩም ማለት እዩ። ከም ዓድና ኣይኮነን እዳ ናይቲ ሃገር ስለዝመፅእ ምክንያቱም ሕክምና ኩሉ ሓደ እዩ። እቲ ሃንዲካፕ ዝኮነ ኣብ ዓራት ዝደቀሰ ብምሉኡ ብክንደይ ሰራሕተኛ ናይ ምሸት ናይ ንግሆ ናይ ለይቲ ሰራሕተኛ ገይሮም ንኩሉ ድማ ወርሒ ወርሒ ክከፍሉ እንዳከፈሉ ንህሙማት ስለዝኣልዩ እዞም ኣዲ ነቲ ሰብ ከሕምውዎ ኣይደልዩኖም ማለት እዮም። ነቲ ሰብ ክሓምም ስለዘይደልዩ የብሉን እንታይ ኢሎም የብሉን ማለት እዩ። ስለዚ ንከምኡ ኣሚና ነብስና ብከምኡ ኣረጋጊፅና ማለት እዩ ክንጥቀም ንክእል ኢና ማለት እዩ። እጂ እዚ ስእሊ እንድሕር ደልዩኩም ኣብቲ ኮሚኒቲ ኮፍ ከብለልኩም ናይ ፆም ፀባ ናይ ፆም እርግኦ ማለት እዩ። እዚ እርግኦ ድማ ምናልባት ንግሆ ንግሆ ቁርሲ ንደልዮ እንድሕር ኮይና እዚ ኣነ ናቹራል የገዜ ናቹራል ማለት ዋላ ሓንቲ ነገር ጣዕሚ ዘይብሉ ማለት እዩ ወይ ድማ ዋላ ሓንቲ ነገር ህዋስ ዘይብሉ ማለት እዩ። ግን እንድሕር ደልዩኩም ናይ ቤሪ ዝተሓወሶ ኣሎ እዚ ፍሩታታት ማንጎ ዝተሓወሶ ኣሎ ኣፕል ዝተሓወሶ ኣሎ ከምኡታት ማለት እዩ። እዚ ምስ ኮርን ፍሌክስ ገለ ንበልኦ ማለት እዩ። ናይ ፆም ደቅናዎም ዝፀሙ እንድሕር ኮይኖም ነዚታት እንዳገበርና ክንሕቦም ኣለና ማለት እዩ። እዚ ኣየ ዝብለኩም በብናቱ ጣዕሚ ብዙሕ ዓይነት እርግኦ ኣሎ ናይ ፆም ናይ ፍሩት ኣሎ ናይ ነት ኣሎ ናይ ገለ ኣሎ ዝኮነ ነገር በብጣዕሙ ሎ ኣነ ግን ናቹራል እየ ዝደሊ ኢለ ናቹራል ገዚእ ኣለኩም ማለት እዩ። ነዚያ ክሕብረኩም መፅ እዚያ ሓሳባተይ ገለገለ ሰባት ክትጠቅም ትክእል እያ ኢለ ስለዝሓሰብኩ ሒዘልኩም መፅ ኣለኩ። ፅኒልኩም ስለዝሰማዕኩምኒ ብጣዕሚ የቀኒ የለይ ሓፍትኩም ኣሚቼ ብጣዕሚ እየ ዝፈትወኩም ንሎም መዓልቲ ቻው።